በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በክርስቶስ ክርስቲያን ተባልኩም ደቂ እግዚአብሔር ናማ አምላክ ወላዲተ አምላክ ናቃብ ኪዳኑ ሉላት ከመይ ጸኒሕካትኩም አሜን። ለባህሪ እግዚአብሔር አምላክና ስሙ ተመስገነ ይሁን። እዚ ትምህርቲ ሃይማኖት ክፋል 28 እዩ። ብዝሓለፈ ምስጢረ ጥምቀት ጀሚርና ብተኸታታሊ ነምህር ለና ኢና። እዚ ናይ መወዳእታ ናይ ምስጢረ ጥምቀት ትምህርትና እዩ። لو ما أنت نمهرو كاب معتبنا نجمر فزي كلنا كريستيان مفلي ملكتنا زخنا معتب نجبرينا مفلي معتب كنجبر تلنا كم من هاي المسائل إننا كنا حسوت لنا يعقوب زي البردي لبهال يجوا لجمرو سورياوي زي يعقوب زي البردي بزحت كريستيان تتأمل تلس تمري سوم تأمل تتأمل تشجيرهم ده هذا زت تتأمل اللي تتأمل مفلي معتب مقبار جميرو دحار زمعته زي بمقبر لتطمع كريستيان لتطمع كريستيان مفلا جميرو كاوس كع من تاخيدو من فكرنا لله او كريستيان لخني وين دمو اي امانن مفلا يخوينو اينو تكرر ملكتنا معتبنا مالتي لذلك اقول تلعليو كاو يعقوب زي الوردي ويم يعقوب باراديو سيولو كاول تجمري ب 500 كفل زمن زنبره سورياوي ابو دحار زي مفلا ملكتنا خوينو هذا سب زي معتب غيرو مسكل كغبرتلو كستوعللو تاي مالتي انس تاي يلولو كريستياني ييزو تصلو هذا حرار سب معتب غورخو موتا ايدولنيو كريستيان خونو خاي خونو تاي مالتي تاي مويو خم مالتي زوصا ስለዚህ ታይማ ማዕተብ ምግባር አነ ክርስቲያንዬ ወድ በክርስቶስ ክርስቲያን ተባርኩ ወድ ስላሴ ወድ እግዚአብሔር እና ምስክር ለና እዚ እንደገና ምስክርነታ አነ አቀድም ሰብ መስከረለ አነ ድማ አቀድም ቦይ ምስክረለ እዚሉ ቃል ኪዳን ንፍጽሞሉ ሆና ተረዲና ማዕተብ ሲግድ ክንገብርኔና ክንኔና አው ልዕሉ እንዳው ማዕተብ ጥራሕ ለሆነስ መስቀል ክንገብርኔና እዚ ሓደ ሰብ መስቀል ዋኑ ብልብ እዩ ልበኒዮ የሆነ ላብ ልቢ ብዙ ብምልክት ይልጅመር ዋኑ ብልቢ ወጽቡቅ እዩ ዋኑ ብልቢ ግን ኩሉ ሻዕ ወዲ ሰብ ዝንጉዕ እዩ ስለዚህ ታይማት ኩሉ ሻዕ ዘዘኻኽሮ ዘስታውሶ ይደል እዩ መስቀል ምንታይ ኣብ ጉልላት ተሰቅል ቤተክርስቲያን ኩሉ ሻዕ ነገረ ህማሙ መከራ መስቀሉ ለሐሰብና ምንታን ክንነብር ረሳዕቲ ዘንጋዕቲ ስለዝኾንና ኮይ እሱ ጥራሕ ለይኾነ ግን መድኃኒትና ምልክትና እዩ መስቀል ሓደ ግዜ ኣብ ላንጋኖ ልባህልና ኣብ ኣዋሳ ከባቢ መሐመስ ቦታ ኣሎ መዝናነይና ክልተ ኣሕዋትሲ ከምዚ እናተዝና ክልተ ኣርክቲ እናተዝናነዩ ንሓመሱስ ሓደ ሰይጣን ሒዝዎ دحر لا تصبل مصيونا صلت طمقتلو ابي خايز خيو تبايلو حمزي لحمسو لانغانو حيزيو وقتما اركوس مسعود نريتاون خلا لو خلي حس خيو يبالو اسما افسادوس حوا اسير نيرو يلو تاي مالتيو مسقل لاغاننتي حوي لذي كاب اغاننتي كاب صلاي سنا يزحلونا ندحردا خوينو ملكتنا مسقل املاخنا يسوع كريستوس تسقيلو زادحننا مسقل مأسار من تلتال يدلي مالتي يدلي ስለዚህ እሱ ማዕተብ ንገብር ዳሃር ቤተክርስቲያን አጠሚቃ ወዳ ወይ ጓላ ምሰጠማት ምልክት ክር ታስረለው ሓደ ዓይነት ክር ኮን ይኽእል እዩ ሰለስተ ዓይነት ክር ኮን ይኽእል እዩ ሰለስተ ዓይነት ክር ኮንተሎ ቀይሕ ጸሊም ጻዕዳ ይዝግበር እዚ ኣብ አንድምታ ወንጌል መቅደም ይኾን ኢና ንረኽቦ ቀይሕ ጸሊም ጻዕዳ ምዃኑ ቀይሕ ክርስቲያን መከራ መስቀል ተቀቢሎም ደሞም ክሳብ መፍሳስ ከምዘውጽሑ ንምዝኽኻር ጸሊም መከራ ኣብዚ ዓለም እዚ እናሃለና ከምዞ ኣምላኽና ኢየሱስ ክርስቶስ ዝበለና ኣብዚ ዓለም እዚ እንተለኹም መከራ ኣለኩም ኣጆኹም ግን ዓለም እዚ ስዒረዮ እየ ይብል ስለዚ እዚ ዓለም እዚኣስ ና መከራ ምድረ ፋይድ ይብልዋ ሊቃውንት ና መከራ ቦታ እያ ልዩ ግብረ ሐዋርያት ምዕራፍ 14 ቁጥር 22 በብዙሕ መከራ መንግስቱ ክንወርስ ግዴታ እዩ ይብል ቅዱስ ጳውሎስ በብዙሕ መከራ እንዳውም ንሽተውኑ ይኮነን ክርስቲያን ብዙሕ መከራ ነው በስጋ በዓለም በሰይጣን ብዙ ሁሉ ኩናት ተከፈተ ዶዩ ቅዱስ ጳውሎስ ለኤፌሶን ምዕራፍ 6 ቁጥር 10 ምግዳልናስ ምስጋይ ደሚ ይኮነ እንታይዳ ብስ መናፍስት ይሞ ዝበለ ለስታማ ሁሉ ሻይ ዝዋገና ከም ዝጓዝም አንበሳ ኣብ ዙርያና ይዞርዩ ቅዱስ ጴጥሮስ ምዕራፍ 5 ቁጥር 7 ከም ዝነገረና ሰይጣን ኣብ ዙርያና ናዞረ የቸግረና ንምንታይ ዕረፍት የውሊ ንዓና ከውድቅ ለስታማ ብዙ ሁሉ ስለነሐልፍ ጸሊም ክርና አስር ጻዕዳ ክር እንደገና እንረኸው ዋጋ አስቢ እዩ
جنة منجست السماوات نرخو نو عملنات مثالي نمجبر معتب نجبر مالتي زين دحريلنا أب مستر تمكت زلوا على حطوتات اللو ساتهم نكون ملسينا حدا بحدا تنايم جمرة تأيو على أملاخنا يسوع كريستوس كسكال تلو سي لوكاس وانجيل معرف إسرائيل سلستخون نرخو بيمانن بس أجامن قلت شفاتو نيرم مسؤول اللي تسألوا فياتاوي زيمان فياتاوي زز أجام وين تطوسن داكرسن نانا نسوعو مات بتي يمان تسأله تطوس يبال بس أجام تسأله داكرس يبال دحر تطوس تايلو نيرو تو هي فياتاوي زيمان قوي تاي بمنجست خات مزتلقس حسبني يدونر دحر تايلو أملاخنا يسوع كريستوس قدم آدم نعدم قدمها لما أنت مساي أو جنة تهلو يخيلوه زي خلوا تلو مصحفنا عندنا تايلو نايو كم منفسي كم ما يندحلي تطمكم جنة منقسة سماتي تورسي للنايو يوحنس وانجيل معرف حمشته معرف سلسة قطر حمشته أزوي تبايلو نهالليجن فياتاوي زي ما نسمع أزوي تطميقو زولو سبات اللو ما أزوي تطميقو أزي أزوي بدهم كنا نستوعبنا زقبنا بصرونا تمكت سرعة ما أستجميرو ما أستجميرو أملاخنا يسوع كريستوس عملنا تخوين مستجمرنا دحر قدسنا هؤلاء ጸጋ መንፈስ ቅዱስ مستقبلوا يوم جمروا بي مجمرة يكون تجمر لويو أب يوحنس وانجيل معرف ساعة أوتر 39 ኢየሱስ ገና ስለዚህ خبره መንፈስ ቅዱስ ገና አይወረደን ነበረም ወይ من سلالي خبره ኢየሱስ ክርስቶስ አምላክና ኢየሱስ ክርስቶስ አብ ይخبሩ ተገለጸ አብ መስቀል መንበሩ ይልባል እዩ እዚ خبሩ ዝገለጸ አብ መስቀል እዩ ገና ይخبረን ነበረም ማለት ገና መከራ ማለት አብ መስቀል የተሰቀለንሞ ድሕነት አይፈጸምንሞ መንፈስ ቅዱስ አይወረደን እዩ ስለዚህ ታይ ማለት እዩ ድሕሪ መስቀል ቅዱሳን ሐዋርያት ጸጋ መንፈስ ቅዱስ مستقبلوا ድሕሪ ጥምቀት ልተጀመረ ድሕሪ እዩ ለዚህ ታይዩ ልባል ከአዳም ጀምሮ እስከ አፍያታዊ ዘይማን ለለው ነፍሳት በሙሉኦም በአምላክና ኢየሱስ ክርስቶስ ደም ይም ተጠሚቆም እና ነአምን ደም ይም አሲኦል ነበሩ ነፍሳቱን በርቢሩ ከምጾም ተሎ ብናዩ ደም ፍያታዊ ዘይማኑን ብናዩ ደም ቱ መሰረታዊ ጥምቀት ግን ድሕሪ ቅዱሳን ሐዋርያት ጸጋ መንፈስ ቅዱስ مستقبلوا ልተጀመረ እና ማስተጠሚቁ ሐሚት ተጠሚቁ አይባህል ለፍያታዊ ዘይማኒ ቅድም ቅዱሳን ሐዋርያት ኖሪ አይባህል ስለዚህ እዚ መምኻኑ ፈሊጥና ክነስተውል ይግበና እዩ ማለት ነው دحر قصيلو እንደገና ታይ ብዙሓት ሰባት ለልዑሉ ቅዱሳን ሐዋርያት ከማዕዝዮም ተጠሚቆም ዝብል ማዕሲ ተጠሚቆም እዚ ማዕስ ተጠሚቆም ለማል ቅዱሳን ሐዋርያት ና ስጋው ደሙ ለክነልዕሊና ማለት አምነት ገርና ስጋው ደሙ ሐሜ ማለት አብ ግብረ ሐዋርያት ምዕራፍ 1 ቁጥር 1 እስከ 5 ታይዝን ዮሐንስ በማይ ዘጠመቀ ይውሎም አምላክና ኢየሱስ ክርስቶስ ከአርግ ከሎ ንመን ቅዱሳን ሐዋርያት ከሰናበቶም ተሎ ተዛረቡ ማለት ዮሐንስ በማይ ዘጠመቀ ዘጠመቀ ንስኻቱም ግና ድሕሪ ቁሩብ መዓልትታት በመንፈስ ቅዱስ ክትጥመቁ ኢኹም ኢሉ አዘዞም ለዚህ በመንፈስ ቅዱስ ተጠመቁ ኢኹም ልብሎም ማዕዝዩ በዓለ ጰራቅሊጦስ ማለት እዩ ግን ሐዋርያት ልትጠመቁ በእግሮም ሕፀው ተለው እዩ ማዕዝ ዮሐንስ ወንጌል ምዕራፍ 13 አምላክና ኢየሱስ ክርስቶስ ሓጾም ተሎ ሽዑ ለቅዱስ ጴጥሮስ ሳይልዎ ነይሩ ከምዚ ኢልዎም ንዓይማስ ካይተሓፅበንን እግረይ ኢልዎ እንድሕር ዘይሓፀኹኻ ምሳይ ዕድል ክፍል የብልኻን ኢልዎ ንምንታይ ዕድል ክፍል የብልኻን ማለት ውሉድነት ኣይትረክብን ውሉድነት ብምንታይ ይርከብ ብጥምቀት ስለዚህ አሻይቶ ተጠሚቆም እዮም ግን ማዕዚ ፍጹም ኮይኑ ተልኹም ግን ጸጋ መንፈስ ቅዱስ ክቅበል ተሎ ኣብ ግብረ ሐዋርያት ልዩ ግብረ ሐዋርያት ምዕራፍ 2 ጸጋ መንፈስ ቅዱስ ተቀብለው ልዩ አምላክና ኢየሱስ ክርስቶስ ታይልዎም በመንፈስ ቅዱስ ክትጥመቁ ኢኹም ኢሉ አዘዞም ዝብል እዚ ምን ታይ አብነት ክንገብር ንኽእሊና ማቴዎስ ወንጌል ምዕራፍ 26 ቁጥር 26 ዘሎ አምላክና ኢየሱስ ክርስቶስ ስጉኡ ለቆረሰ ደሙ ነፍሰሰ ዓርቢ ኣብ መስቀል እዩ ግን ትስርዓት ልሰርዖ ማዕዚ ተተዊሉ ሐሙስ እዩ ሐሙስ እንጀራ ልዕለሞ እዚ ጽባሕ ዝፍተት ስጋ እዩ እንኩ ካዚ ብልዑ ኢሉ ስጋይ እዩ ኢልበለ ናጋ ስጋይ ክኾኑ ይበለ ስጋይ እዩ ዋይን እውን ልዕሉ እዚ ስለ ሐዲስ ኪዳን ጽባሕ ዝፈስስ ደመ እዩ ካውስቶ ይበለ ለዚ ደመ እዩ ኢሉ ስርዓት ሰሪዑ ነይሩ ግን ማዕዚ ደሙ ልፈሰሰ ስጉኡ ተቆረሰ ዓርቢ እዩ ስለዚህ ማዕዝ ስርዓት ተሰሪዑ ሐሙስ
لكنا ቅዱሳን ሐዋርያት ለማዕዝ ተጠሚቆም እግሮም ከሕፀው ከለው ማዕዝ ፍጹም ኮይኑ መንፈስ ቅዱስ ክቅበል ተለው ለዚህ ብዙ ምዃኑ ልዩ ቅዱስ ጳውሎስ ባዕዱ ግብረ ሐዋርያት ቅዱስ ጴጥሮስ ማለት ቅሬታ ግብረ ሐዋርያት ምዕራፍ 10 ቁጥር 47 እንዳ ዝመቶ አለቃ ቆርኔሌዎስ በመንፈስ ቅዱስ መሪሕነት ተጸዊዑ ምስኸደ ቆርኔሌዎስን ተሰዓውቱ ነበሩ ሰባት ወም አሕዛባውያን አምሂሩ ምስወደአ ዝተዛረቡ ዘረባ ነይሩ መን ቅዱስ ጴጥሮስ እንታይኑ ከምዚሉን እዚአቶም ከማና መንፈስ ቅዱስ ካብ ተቀበሉስ ይብል ከማና ረስቶን ከማና መንፈስ ቅዱስ ካብ ተቀበሉስ ከይጥመቁኸ ዝኽልክሎም ዝኽእል ደኣ መን እዩ ስለዚህ ባዕሎም ተጠሚቆም መንፈስ ቅዱስ ተቀቢሎም ከም ነበሩ ቅዱስ ጴጥሮስ ይምስክረልና ማለት ሳልሳይ ዝለዓል ሕቶ ኣብ ግብረ ሐዋርያት ምዕራፍ 16 ቁጥር 30 ዘሎ እዩ ኣብዚ ዘሎ ታሪክ ናይ ተተዊሉ አውሮማ ቅዱስ ጳውሎስን ቅዱስ ሲላስን ናምህሩን አለው ሓንቲ ጠንቋሊት ነይራ ታ ጠንቋሊት ንሳ ድማ እና ጠንቆለት ቅርሽና አከበት ጎተት ነይሮማ ማለት ጎይታት ተቆጽሮም ሰባት ነይሮማ ንዓቶምስ ትቅልዎም ነይራ ቅርሽ ተምጸሎም ታይና ገበረት ናጠንቆለት ጥንቁልና ናቅርሽ ምክንያት ምዃኑ ካብዚ ኢና ንማሃር ድድሕር ንቅዱስ ጳውሎስን ቅዱስ ሲላስን እናተኸተለት ከምዚ ትብል ነይራ ካብ እግዚአብሔር ተልኢኾም ዝመፁ ናይ ምድሓን ቃል ዘምርኹም እዚኣቶም እዮም ናለት ዓው ኢላ ትዛረብ ነበርት ይብል እዚ ሰይጣን ብተንኮሉ ዝገብሮ ነበረ ንምንታይ ሱቅ ኢሎም እንድሕር ተዝኸዱ ነይሮም ቅዱስ ጳውሎስን ቅዱስ ሲላስን ድሓር ንሳቶም ምስኸዱ ትምእቱ ዝሰምዓ ነበረ ህዝቢ ኣሃ ናይ እግዚአብሔር ሰብ እያለካ ኢሉ ክኽተላ ምንታኒ ሰይጣን ብተንኮሉ ከም ዝብል ዘሎ እምበር ኣሚኑሎ ይኮነን ትዘረባ ስሕሰብዎሞ እንታይ ዝብል ዘሎ መምሰል እንዲ ሰይጣን እዚኦም ናይ እግዚአብሔር ካብ እግዚአብሔር ተልኢኾም ዝመፁ ናይ ምድሓን ቃል እዚ ስለናትና ምድሓን ዘይምድሓን ተገዲስ ዲ ሰይጣን ተንኮሎ ተዓዘቡ ሰይጣን ፍጹም ተንኮለኛ ኩሉ ሻዕ ተንኮለኛ ምዃኑ ብምንታይ ከም ዝመፀና ስለነ ዘይንፈልጥ እዩ ዘታለና ንቑሓት ክንኾንና ሉይኮ ካልኣይ ቆሮንቶስ ምዕራፍ 11 ቁፅሪ 14 ናይ ብርሃን መልአክ ክሳብ ዝመስል ኳስ ዓርሱ ይልውጥ እዩ ይብል ሉዩ ድርሳነ ሚካኤል ለቅዱስ አፎሚያ ቅዱስ ሚካኤል መስሉ መጽዋ እዩ ተረኢዋ እዩ ቅዱስ ሚካኤል እየይሉ ይመጽ ከምዚ ደፋር ሰይጣን ልክ አሃምኦ ለቅዱስ ጳውሎስን ቅዱስ ሲላስን ድድሕሪኦም እናተኸተለት እዚኣና ጥንቆላ መንፈስ ነበራ ሰበይቲ እዚኦም ካብ እግዚአብሔር ተልኢኾም ዝመፁ ናይ ምድሓን ቃል ይገርም ኮይኑ ናይ ዝተገደሰ ዝመስል ናይ ምድሓን ቃል ዘምርኹም እዮም ኢሉ ሽዑ ቅዱስ ጳውሎስ ዞር ኢሉ እቺ ደስታ ሰይጣን ካብኣ ረሓቕ በአምላኽና ኢየሱስ ክርስቶስ ስም ውፃ ኢልዎ ወፅዩ ከምዚ ምስ በለ ሰይጣን ዶ ርሒቁላ ጠፊኡላ ትጥንቆላ እውን ሓቢሩ ጠፊኡ ትጥንቆላ ምስ ጠፍአ ቅርሺ እውን ሓቢሩ ጠፊኡ ማለት እዩ ኣብዚ ግዜ እዚ ካብ ኣብ ላዕሊስ መን ተገዲሱ መፅዩ ቶም ብናታ ጥንቆላ ቅርሺ ዝጥቀሙ ነበረ ሰባት ኣብ ልዕሊ ቅዱስ ጳውሎስን ቅዱስ ሲላስን ተሲኦም እዚኦም ንሕና ሮማውያን ካብ ልማድና ወፃኢ ከሙርና መፅኦም ስርዓት ዝጠሓሱ ኢሎም ከሲሶሞም በእምኒ በትሪ ቀጥቂጦምዎም ንፍርዲ ቀሪቦምዎም ድሓር ናብ እስር ቤት ኣትዮምዎም ናብ እስር ቤት ከእትዎም ቤት ማእሰርቲ ምሰእተዎም ኣብ ቤት ማእሰርቲ ምእታዎም ከይቀርስ ቀጥቂጦም ጥራሕ ዝማኖምስ ምስ ጉንዲ ኣሰርዎም እዩ ምስ ኣሲሮም እንደገና ነሽዑ ዝነበረ ናይቲ ቤት ማእሰርቲ ሓለቃ ብደንቢ ብጥብቂ ሓልዎም ኢሎም ትእዛዝ ሂቦምዎም ከዱ ዳሃር ለይቲ ተዓንቶ ዝበልናዮ ማለት ብብዙሕ መከራ መንግስቱ ክንወርስ ግዴታን ኣዩ ከም ዝበለ ቅዱስ ጳውሎስ ኣብ ቁስሎም እናሃለዩ ተኣሲሮም እናሃለዩ ምስ ጉንደት ጣቢቆም ብመቑሕ ኣሲሮምዎም እናሃለዩ ይዝምሩ ነይሮም ይብል ይዝምሩ ነይሮም ትዝምሩ ተለው እንደገና መሬት ተንቀጥቀጠ እዩ ምድርስ ተንቀጥቀጠት ብናመን ዝማሬ ብናይ ቅዱስ ጳውሎስን ቅዱስ ሲላስን መሬት ምስ ተንቀጥቀጠ ዝተኣሰርዎ ሰንሰለት እኳስ ኣይኮነን መቑሑን ሰንሰለትን ይፈላለዩ እሱ ተበቲኹ ተበጠሰ መሬት ተንቀጠቀጠ በሪ ተኸፊቱ ናይዙ ማእሰርቲ ዳሓር ሻዒቱ ኣስተውዕሉ እዚ ኩሉ ዝመፀ ግን ምንታይ ብዝማሬኦም እዚ ሎሚ ክንዝምር ከለና መዝሙር ክነውፅእ ከለና ካሴት ክነውፅእ ከለና ከምዚ ዓይነት መንፈሳዊ ላሂል ኣለዎ ድዩ ክነስተውዕለን ስምዒታዊ ኮይና ስጋዊ ደማዊ ገኒሑና
سوينا سبات كجنوننا سبات لعل كبلونا قد من سبات تفلت لهم خان تقوينو زمارينا واقع يولي እግዚአብሔር ዝምስገነሉ ሰባቱን ዘመስግኑሉ ተኮይኑ ግን እዚ ከምንቅ ቅዱስ ጳውሎስን ቅዱስ ሲላስን ንከምዚ ዓይነት ተአምር ዝበቅዕ ይኸውን ማለት ድሓር መሬት ምስተንቀጥቀጠ እቶም እሱራት ዘምለጡ መሲልዎቱ ዋርድያ ዓርስ ብደንብ ጌርካ ሓልዎም ተባሂሉ ስለዝነበረ ዓርሱ ከጥፍ ኢሉ ዘምለጡ መሲልዎ ድሓር ቅዱስ ጳውሎስ ተይልዎ ዓርስኻ ከይጠጥፍ አንሕና ዘለና አይና ዓጆኻ ኢልዎ ብፋኖስ ሒዙ መፁ ክሪኦም ተሎ ኩሎም እሱራት ኣለዉ እዮም عاشعو خمزي بلو غوتوتي نمكدحنس تاي كغبر يلو نقدس باولس انغدي حلوو مستوالس اسمعلو ناو كريستنا مزي حدا غوتوتي مالو لمنتاي لقدوسان غوتوتي يبالي غويتاي يبالي نقدسان قال اي እንደገና اشعو قدس باولس قدس ሲላስ አይተቃወሙን غويتاي خلتلس አይተቃወሙን لمنتاي ናይ ክብሪ ጎይትነት ስለዝግቦ قال اي እንደገና ንክድሕንስ ታይ ክገብር ይልዎም بأملاخنا يسوع كريستوس أمنمو سخان بيت سخان كدلحن يكون لهم شو رأي زي أب موالو تفلالي وجنا تأيملون بيسوع كريستوس أمنوس لمن تايلوهم تتأمى أمه تدحن يقوم لمن تاي زي ولهم أيهم زلعلو إبراويان معرف عصرت هذا قصر شو جست تايزل بزي إمنت نجزاير محقوس أي كالين لست مجمرة ودسب دحر لعقم عدم لعقم هوان بصحو مستوعل زخيل تخوينو قلعان حد زي خوينو مجمرة كأمن يزقبو لك تدحن مجمرة كتفلت كاو دما كتأمن لك لو يا بيت كريستيان كاو إيماني نتزمت وسوات نؤسا كريستيان إلى كساب تطميقهم زقربو تاعت قورم تمهرهم قداسي فرقي تقدسهم قزي بزي استوعلو في تطميقهم في الصوم أمانان يخم زي توالو نؤسا كريستيان قداسي كقدسو كاس اسكع فرق يز فكدلو تستوعل تونو دحر دياقون تايو لو افرق قداسي صاو نؤسا كريستيان شعو يوصو زوم نؤسا كريستيان لمنتاي تفري قداسي زبحال اماناوي قدسو سغو يكور دوم يزفتتلو مستر كريو سلازي فكدلو لذي نؤسا كريستيان خوينوم لا بيت كريستيان زمصو لا ارثوذكساي توادو لمصو سبات مجمرا كامنو يزغبوم مس امنو يو بلو تطمقو زبال ስለዚህ እምነት ከአምን ስለዝግቦ እመን እሞ ምስ ቤተሰብካ ክትድሕር ይካልወሉ ንዑ እዩ እዚ እንድሕር ዳይልና ድሕር መወዳእታ ቁጥር 30 ግን እንታይ ንሱን ቤተሰቡን ተጠመቁ እዩ ንሱን ድሕር ምንታይ መጀመሪያ አሚኑ ድሕር ምስ ቤተሰቡ እንደገና ተጠሚቁ ይልብለና እሞ እዚ ምዃኑ አስተውዒልና ካብ ብዙ ዝመፁ ሕቶታት ከምዚ እናገርና እናመለስና በሃይማኖትና ክንጸንዕ ንኣምላኽና እግዚአብሔር ቅዱስ ፈቃድ ይኹነልና ሚስጥረ ጥምቀት እዚ ይመስል ተኸታተሉ ኢኹም ክሳብ ከዚ ክንከታተሉ ከለና ያው 2005 ኢሉ ሪኦሎ ተሰብ ዋና መሰረታዊ እንደገና ትምህርት ሃይማኖት እዩ ተጠይቁ መልስካ ትስእኑ ሃይማኖትና ፈሊጥና ንንጥየቆ በአግባቡ ንመምላስ ድልዋት ክንኾን ይግባልና ሃይማኖተኛ ምዃን እሱ እዩ ሱልኻ ምንባር ይኾነ ምፍላጥውን የደሊ እሞ ፈሊጥና አሚንና ክንምስክር ምእንታን ትምህርት ሃይማኖት በይዛኹም ተማሩ ሼርውን ገበሩ ብኩሉ እውን ክባጽ አግበሩ ኢኹም ቀጻሊ ካብ ዝቀጽልና ሚስጥረ ቁርባኒና ክንጅምር ስለነበረና ሰዓት እግዚአብሔር አምላኽና አልተመስገነ ይኹን ወስብሐት ለእግዚአብሔር